سلام جايس كمي تصنيحكم نلو ما أنت دما ما نيست معرف سلسته شاو عين شامنين كفال حزنا لكم مزينا لنا نايزا فيلم زحلفة كفالة نزي رأكم سبات اب ديسكريبشن بوكس لينك هقرف لكم كمون نزا فيلم كسام موداتا نخطري وان عدمكم نزا فيديو لايك بمقبار جمرو اب زحلفة كفال بعل باليرمو نبعل سوارز نابت بانكم ساعته نت أودي أدالي ملون تصنيحهم تمزحازهم بدحريو دما أليسيا أمارات سلازي بالله أن بروفيسور كردادو خمس خلو كتنقرو خلان بروفيسور النسان دما نسان ريو نابم نختحوسو بروفيسور دما 4 استتحزو سباتن بعل سوارزن كابت بانك 5 صدوم قالات إلا كم تقالهم دما نزبحي تنقوه ساعة شومونته أليسيا نريو كم زخت الساقيو خمزي تنحات كتحاطاطبو خلان بادلا جيرا دما نابت بانك ختمتو خلان ريو دما خبتا مكينا وريدو نعو استقبر مسوات دار آيه كحقوس كله رئنا يتودي عنيرا شوعي كفال دما تجمر فيلمنا بترغى ملقع ناب دحريت مليسنا كاب علتات حدا معالتي ريون توكيون أبتا زنابر لا زنابر ودسيت كلنا نقوه وتسوق خلون توكيو دما نريو ناتهم ناب دسيتهم زقربو زنابرو برازيلايان توريست بغشات واقيرو نخريقهم كتنقرو خلان ساب كاب زرقبو دما عمتات سلز حالفهم نتوم سبات نابز تقوع يومو مسانا خوينوم يزناقو عيلات حاتو ريو قن من البات بولاي سنت خوينوم كنداليلا كفرح كولون أما وداتو قن نتوكيو سلز فتوى نساز بلد تخقبر كولون نتوم ودات دما نابت دسيت كتوعم كولون نريو بدحرز دما فيلمنا نابز حجي زي ماليسنا ريو أبتا أفدق نايتو بانك خوينو نتوم سمون دا تقوع زدقفو زنابرو سبات يدو حفابيلو سلام دحر مبالو نابتوشت بانك خاطو خولن اتي سلز حمامة أبزي حجي جزي بكونريل تاومي تتكيو زولو كونريل بريتو دما أبقازو خوينو بتيفي نازم سرعاي كان متن لعلك حرق كولو نريو أبزي جزي زيغن حادة زي تحسب النقر الفتر نسو دما ريو نابتوشت بانك خاطو خولو بروفيسور دما እቶም ቃል ዝኣተወላ 4 ሰባት ክሰዶም ከሎን እቲ ኣብዚ ምልከቶ ዝኣቱ ኣርትሮ ግን ኣብቲ ናይ ምርመራ ቦታ ኮይኑ ብኮነሬል ታማዮ ድማ ካብዚ ቦታ ንኸይወፅእ ስለ ዝተኸልከለ ብጣዕሚ ክባሳጭ ከሎን ኣብኡ ኮፍ ኢሉ ድማ ናይ ሞኒካ ስእሊ እንዳረኣየ ዴንቨር ስለ ዝመንጠሎ ክትዓስ ከሎ ንሪኦ ቀፂሉ ድማ ኮነሬል ታማዮ ከይረኣዮ ካብቲ ናይ ምርመራ ቦታ ሰላሕ ኢሉ ክወፅእ ከሎ ንሪኦ بدحر زي دما فيلمنا ريو نابت بانك خاط خلو نتوم دحر نويح جيزي زرخبو مدك قانتو دما نافي قوة مثل زنابرا نخلون بابا حدا كحقفهم كلون أرترو دما بواقانو نتوم بروفيسور سدلوم 4 سبات أجيخم برتو علا بلا دحر مزرابو إتا بانك نخعطون إشتاي مستروفو نداوغي خيدو نابتوش تبانكي آتو أبتنا يمر مرابوتا دما سوارز እቶም ሰረቅ ተኣሲሮም ስለ ዝተላገፅሉ ብጣዕሚ ተበሳጭዩ ንኮነሬል ተማዮ ሰብ ወስኸለይ እሞ ደጊመ ናብቲ ውሽጢ ባንኪ ኣትየ ንኩሎም ሕዝዮም ክወፅእ እንዳበለ ክዛረብ ከሎን ተማዮ ድማ ንስዋረስ ከረጋግኦ ክፍትን ከሎን ኣሊስያ ብወገና ኣብ ናይ ሪዮ ነብሲ ኣበይ ከም ዝኾነ ብዘይፍለጥ መገዲ ማይካ ቀሚጣ ስለ ዝነበረት ሪዮ ናብቲ ውሽጢ ባንኪ ኣትዩ ምስ ደቂ ጋንትኡ ዝዛረቦ ዝነበረ ነገር كله سمع كلنا يا قتيلو دما كونريل تامايو نسوارز ابزي انت تسعرنا اتوجه تسعرنا مالت هيكونن سلازي اذا اوبريشن كمان كم زي تفتنت حساب واندا بله كصنانو عم كله نريو امون غزرو دما اليشا اتيا ازي زغبركم ነገር እኮ ናይ ቡርኪና ፋሶ ጀነራላት ከማን ዘይገብሮ ነገር ይላክትላ ገጸሎም ኮላን ቀጽላ ድማ ንፕሮፌሰር ስርቂ ስሩሕዩ ስለዚ ድማ ንሕናውን ካብኡ ሕልፍ ኢልና ክንጸንሓልና እንተ ዘይኮይኑ ክሳብ መወዳእታ ኣይክንስዕሮኒ ናይላ ትዛረቦም ብድሕሪኡ እውን ንፕሮፌሰር ንምስዓር 3 ሓሳባት ከም ዘለዎ እንዳተዛረበት እተን ሓሳባ ነቶም ፖላይስ ኣኪባ ክትገልጸሎም ትጅምር እታ ቀዳመይቲ ሓሳባ ድማ ፕሮፌሰር ኣብ ስርቂ ክኢላ ስለ ዝኾነ ንሕና ድማ ንዕኡ ምክርኻር ገዲፍና
ትኩረትና ናብቲ ወርቂ ክንገብር ኣለና ማለት ፕሮፌሰር ነቲ ወርቂ ካብቲ ውሽጢ ባንክ ከመይ ገይሩ ከውፅኦ ከም ዝሓሰበ ክንፈልጥ ኣለና። እዚ እንተጌርና እመኑኒ እቶም ሰራቕቲ ምሳና ነገሮም ብሰላም ንኽውድኡ ክደራደሩ ክጅምሩ እዮም ኢላ እንዳነገረቶም ቀፂላ ድማ ነዚ ንምፍላጥ ነቶም ዝተሰዱ 4 ሰባት ንኩሎም መርመራ ጌርካ ካብቶም ሰራቕቲ መን እዩ ዝተታሕዘ ሰብ መን ኢኸ ነቲ ወርቂ ካብቲ ካዝና ዘውፅኦ ዘሎ እንዳሓተትና ሓበሬታ ምእካብ ኣብ መወዳእትኡ ድማ እቶም ሰራቕቲ ናይቲ ህዝቢ እምነት ገንዘብ እንዳኸፈሉ ስለ ዝወስድዎ ዘለዉ ንሕና ድማ ብተራና ገንዘብ ክንከፍል ኣለና። ንኣብነት ኣብ ቴሌቪዥን ንፕሮፌሰር ዝሓዞ ወይ ድማ ኣሕሊፉ ንፖሊስ ዝሃበ ክሳብ 10 ሚልዮን ክሽልም ኢና ኢልና ዜና ምውፃእ። ቀፂላ ድማ ናይ ፓሌርሞን ቦጎታን ስእሊ እንዳረኣየት ናይዞም ሰባት እዚኦም ማንነት ምፅራይ ምክንያቱ ናይቲ ስርቂ ቀንዲ መፍትሕ ዝኾኑ ሰባት እዚኦም ስለ ዝኾኑ እንዳበለት ነቶም ፖሊስ ከተረድኦም ኮላን ከምኡውን ኣብቲ ዜና ንፕሮፌሰር ኣሕሊፉ ዝሃበ ክሳብ 10 ሚልዮን ከም ንሽልም እንተተዛሪብና ነዚ ብዙሕ ገንዘብ እዚ ዝኾነ ስፔናዊ ዜጋ ንፕሮፌሰር ኣይኮነን ንኣዲኡ ኸማን ኣሕሊፉ መሃበና ኢላ ትዛረብ። ብድሕሪ እዚ ድማ ፊልምና ናብ ኣርትሮ ይወስደና እሞ ኣርትሮ ናብቲ ውሽጢ ባንኪ ድሕሪ ምእታው ብበዓል ዴንቨር ተማሪኹ ክትሓዝ ከሎን ቀፂሉ ድማ ዝኾነ ማይ ክሒዙ ኣትዩ ከይከውን ብሞኒካ ክፍተሽ ከሎን ኣርትሮ ድማ ነዚ ዓድል ተጠቂሙ ንሞኒካ ኩሉ ግዜ ብዛዕባ ወደይኒ ክሓስብ ዝውዕል እንዳበለ ቀፂሉ ድማ ንወደይ ሓንቲ ግዜ ዋላ እኳ እንተኾነ ንክሓቕፎ ዕድል ሃብን እንዳበለ ምስ ለመና ሞኒካ ድማ ልመንኡ በዚሕዋ ከም ትሕቁፎ ነጊራቶ ገዲፋቱ ክትከይድ ምስ ፈተነት ኣርትሮ ብዘይ ሓሰብናዮ መንገዲ ንሞኒካ ናብ ዘይከውን ነገር ንኸድዋ ክፈታተና ከሎን ኣብ መወዳእትኡ ድማ ሞኒካ ሽጉጥ ኣውፂኣ ናብኡ እንዳዓቀነት ብጣዕሚ ከም ትፀልኦ እንዳነገረቶ ንሄልሲንኪ ሕሊፋትዎ። ሄልሲንኪን ኣርትሮን ድማ ኣብ መንጎኦም ዘሎ ነገር ኣብ ዝሓለፈ ክፋል ርኢናዮ ኢና። ብድሕሪ እዚ ድማ ፊልምና ናብ ኤንጅል ይወስደና እሞ ኤንጅል ካብቲ ናይ ምርመራ ቦታ ወፂኡ ብዙሓት ፖላይስ ሒዙ ንፕሮፌሰርን ራኬልን ክደልዮም ክጅምር ከሎን ኣብ መወዳእትኡ ግን እታ ፕሮፌሰርን ራኬልን ዝጥቀሙላ ዝነበሩ መኪና ረኺብዋ ናብ ውሽጢ ኣትዩ ምስ ረኣያ ድማ ኮምፒተራትን ወረቐታትን ምስ ረኣየ ናብ ኮሎኔል ታማዮ ደው ኢሉ ሕጂ ብቕልጡፍ እቶም 10 ዝምርምሩ ሰባት ናባይ ለኣኸለ ኢሉ ነግሮ። ኣብ ተመሳሳሊ ግዜ ኣብቲ ውሽጢ ባንክ ሪዮ ንፕሮፌሰር በታ ዘራኸቡላ ቴሌፎን ገይሩ እቲ እቶም ፖላይስ ዝገበርዎ ማለት ዘሳቀይዎ ነገር ሓደ ብሓደ ክነግሮ ከሎን ቀፂሉ ድማ እቶም ፖላይስ ብጣዕሚ የሳቀይዎ ከም ዝነበሩን ክሳብ ኣብ ናይ ሬሳ ሳንዱቕ ትመስል ገዛ እትዮም ጠጠው ከም ዝብል ጥራይ ገይሮም ንብዙሕ መዓልታት ከም ዝኣሰርዎን ከምኡውን እቲ ገዛ ጸልማት ከም ዝነበረን እቶም ፖላይስ ድማ ኣብ መዓልቲ ክሳብ 40 ወይ ድማ 50 ዝኣክል ቡን የስትይዎ ከም ዝነበሩን እቲ ዝሰትዮ ዝነበረ ቡን ግን ኖርማል ቡን ከም ዘይነበረ እቶም ፖላይስ ዝኾነ ድራግ ሓዊሶም የስትይዎ ከም ዝነበሩን እንዳነገርዎ ከምኡውን እንታይ ከም ዝኾነ ዘይፈልጦ ትኪ ከም ሽጋራ ክሰቲ እንዳገበሩ ሙሉእ ነብሱ ከም ዝድንዝዝ ገይሮሞ ከም ዝነበሩን እቲ ካብ ኩሉ ዝኸፍአ ግን ኣብታ ናይ ሬሳ ሳንዱቕ ተኣክል ገዛ ንብዙሕ መዓልትታት ጠጠው ከም ዝብል ገይሮም ከም ዝኣሰርዎን ካብታ ገዛ ድማ ንኽሸይን ዋላ የውፅዎ ከም ዘይነበሩ እዚ ኩሉ ነገር ክገብሩ ንኽእለዉ ድማ እታ ተሰቒኒ ዝነበረት ኣሊስያ ዝተባህለት መርማሪት ፖሊስ ኩሉ ግዜ ስቃይካ ንኽቋረፅ ፕሮፌሰር ኣበይ ከም ዘሎ ተዛረብ እንዳበለት ተሓቶ ከም ዝነበረት ይነግሮ። ፕሮፌሰር ድማ ሪዮ ዝብሎ ዘሎ ነገር ሓዚኑ እንዳሰምዖ ሪዮ ምዝራቡ ቀፂሉ ንስኻ ኣበይ ከም ዘለኻ እንተዝፈልጥ ነይረ ነቶም ፖላይስ ምን ኣገርክዎም ነይረ እንዳበለ ብሓዘን ምስ ተዛረቦ ፕሮፌሰር ድማ ንሪዮ ኣጁኻ እዚ እኮ ዝኾነ ሰብ ክገብሮ ዝኽእል ነገር እንዳበለ ከጽናንዖ ከሎን ቀፂሉ ድማ ንሂወትካ ከፈሪሕካ ነርካ ዶ ኢሉ ይሓቶ። ሪዮ ድማ እንዳበኸየ ኩሉ ግዜ ንጎሆ ክትስእ ከለኹ ሎማዓንቲ ዝሞተላ መዓልቲ እያ እንዳበልከ ዝሓስብ ነይረ ከምኡውን መዓስዮም ቀትሎም ዝቐብሩን ኢለ ዝሓስብ ነይረ እንዳበለ ንፕሮፌሰር ክነግሮ ከሎ
እቶም ኣብቲ ባንክ ዝነበሩ ደቂ ጋንትኡ ድማ ነቲ ዝዛረቦ ዝነበረ ብጣዕሚ ሓዚኖም ንሪዮ ስቕ ኢሎም ክሰምዑ ከለውን እቶም ፖላይስ በዓል ኣሊስያ ብወገኖም በታ ኣብ ሪዮ ዘቐመጥዋ ማይክ ገይሮም ሪዮ ዝዛረቦ ዝነበረ ኩሉ ክሰምዑ ከለዉ ንሪኦም። ፕሮፌሰር ድማ ንሪዮ ኣሲሮም ድሕሪ ምስ ሰቃዮም እንታይ ገይሩምኻ ኩሉ በብሓደ ንገረኒ ኢሉ ይሓቶ። ሪዮ ድማ ምዝራቡ ቀፂሉ ኣሲሮም ድሕሪ ምስ ሰቃዮም ሒዞሞ ናብ ኣየር ብምእታው ካብ ሃገር ከም ዝወፁ ኣበይ ከም ዝኾነ ኣብ ዘይፈልጦ ቦታ ድማ ኣብ ሓደ ናይ ወተሃደራት ሆስፒታል ንነዊሕ ግዜ ከም ዘዕረፈ ይነግሮ። ፕሮፌሰር ድማ ንሪዮ ኣብኡ ምስ ከድካኸ ደቃስ ረኺብካ ዶ ኢሉ ይሓቶ። ሪዮ ድማ ቀፂሉ ኣብኡ ምስ ከድኩ ደቂሰ ነይረ ከማን ጥዑም ደቃሴ ደቂሰ እቶም ፖላይስን ብወገኖም ዘደቅስ መድሃኒት ስለ ዝወግኡኒ ክሳብ ንግሆ ኣሊስያ ተቐስቅሰኒ ኣይተሳእኩን ነይረ ኢሉ ይነግሮ። ፕሮፌሰር ድማ ኣብዚ ግዜ እዚ ነዚ ኩሉ ዘሕለፍካዮ ግዜ ንእሽተይ ኣዕረፍ ኣብኡ ከለኻ ድማ ሻወር እናወሰድካ ክትዘናግዕ ኣለካ ይብሎ። ኣብዚ ግዜ እዚ ድማ ፊልምና ናብቲ ናይ ስልጠና ግዜ መልሰና እሞ ፕሮፌሰር ንኩሎም ኮፍ ኣቢሉ እንዳምሃሮም ከሎ ንሪዮ ካብ ፖላይስ ሓዲገ ናባኹም ምስ ሓወስክዎ እቶም ፖላይስ ኣብ ናይ ሪዮ ነብሲ ማይ ካእትዮም ክሰድዎ ስለ ዝኽእሉ ንሕና ንዛረቦ ነገር ድማ እቶም ፖላይስ ስለ ዝሰምዕዎ ንሪዮ ነታ ማይክ ካብ ነብሱ ክሳብ ነውፀሉ ብኮድ ክንዛረብ ኣለና። እቲ ኮድ ድማ ኣነ ንሪዮ ክትዘናግዕ ኣለካ ክብሎ እየ ልክዕ ከምዚ ሕጂ ዝበሎ ማለት እዩ። ኣብዚ ሕጂ ግዜ ድማ በዓል ቶኪዮ ፕሮፌሰር ከምዚ ክብል ከሎ ምስ ሰምዕዎ ብኮድ ይዛረብ ከም ዘሎ ተረዲእዎም ነንሕሕዶም ይጠማመቱ። ኣብቲ ናይ ስልጠና ግዜ ድማ ፕሮፌሰር ንኩሎም ኣኪቡ ነታ ማይ ካበይ ከም ዘላ ምስ ረኸብናያ ካብ ሪዮ ነብሲ ከመይ ጌርኩም ከም ተውፅዋ ከምህረኩም ኣለኒ እንዳበለ ሓሰማ ኣምፂኡ መጥባሕቲ ከለማምዶም ከሎ ንሪኦ። ኣብዚ ግዜ እዚ ድማ ፕሮፌሰር ትምህርቲ ክጅምር ክብል እቲ ካብኣቶም ሓደ ዝኾነ ማርሴል ንፕሮፌሰር ኣነ ንዝኾነ ይኹን እንስሳ ኣይጠብሕን ኢሉ ነግሮ። ኣብዚ ግዜ እዚ ድማ ኩሎም እንዳተገረሙ በጎታን ማርሴል ከመይ ጌርካ ናይ ሰብ ነብሲ እንዳጥፋእካ እንስሳ ግን ኣይጠብሕን ትብለና ኣለኻ ኢሉ ይነግሮ። ማርሴል ድማ ኣብዚ ግዜ እዚ ክዛረብ ጀሚሩ ቀደም ኣወግእ ከለኹ ኩሎም ደቂ ጋንታይ ገዲፎምን ክሃድሙ ከለዉ እቲ ምሳይ ዝነበረ ከልበይ ግን ኣይገድፈንን ካብታ ሰዓት ጀሚረ ድማ ዝኾነ ይኹን እንስሳ ከምዘይቀትልን ከምዘይጠብሕን ምስ ነብሰይ ቃልኣት ኢሉ ይነግሮም። ነዚ ተዛሪቡ ድማ ገዲፎም ክኸይድ ምስ ጀመረ ዴንቨር ብድሕሪቱ እንዳደፍኦ ክላገፀሉ ጀመር። ኣብዚ ግዜ እዚ ማርሴል ካራ ልዒሉ ንዴንቨር እንዳሓነቐ ሕጂ ሓንቲ ናይ መጨረሻ ግዜ ሞድፍኣኒ በዚ ካራ ገይረ ሙሉእ ነብሳ ክጠባብሐከይ እንዳበለ ኣፈራሪሕዎ ገዲፍዎም ይኸይድ። ፕሮፌሰር ድማ ማርሴል ከም ዝኸደ ምስ ረኣየ ትምህርቱ ይቕፅል። ብድሕሪ እዚ ፊልምና ናብዚ ሕጂ ግዜ መሊስና ፕሮፌሰር ምስ ቶኪዮ ክዛረብ ከሎን ንቶኪዮ ድማ ሪዮ ካብ ከባቢኸ ኣርሕቕ ኢሉ ይነግራ እሞ ቶኪዮ ድማ ኣብ ከባቢኣ ከምዘየለ ምስ ነገረቶ ፕሮፌሰር ንቶኪዮ እቶም ፖላይስ ኣብ ናይ ሪዮ ነብሲ ማይክ ገይሮም ከም ዘለዉ ከም ዝፈለጥና ንኸይፈልጡ ንሪዮ ዝኾነ ይኹን ነገር ኢልካ ኣይትዛረብዮ ጥራይ ብጣዕሚ ከም ዝናፈቕክዮ እንዳነገርክዮ እቲ ተፈጥራዊ ዝኾነ ነገር ግበሩ ኢሉ ይእዝዛ። ቶኪዮ ድማ ፕሮፌሰር ምስ ሪዮ ርክብ ፈፂሙ ከም ዝብላ ዘሎ ተረዲእዋ። ንፕሮፌሰር ኣብዚ ሕጂ ግዜ ንሪዮ ምሕቋፍ እምበር ርክብ ምፍፃም ኣይኮነን ዘድልዮ እንዳበለት ክትዛረቦ ትጅምር። ፕሮፌሰር ግን ንቶኪዮ እዚ ትገብርዮ ዘለኹ እኮ እቶም ፖላይስ ኣብ ውሽጢ ሪዮ ማይክ ከም ዘሎ ከምዘይፈለጥና ንኸተምስሊ ኢልኪ እኮ ከምዚ ትገብሪ ዘለኽ እንዳበለ ክረዳኣ ከሎን ትእዛዝ ስለ ዝኾነ ድማ ግድን ክትገብርዮ ኣለኪ ይብላ። እዚ ኩሉ ክዛረብ ከሎ ድማ እታ ስቕ ኢላ ትሰምዖ ዝነበረት ራኬል ፕሮፌሰር ነታ ቴሌፎን ምስ ዓፀዋ ካብታ መኪና ወሪዳ ከመይ ጌርካ ነዚ ቆልዓ እዚ ማዕረኽ እንደዚ ተሳቒ ከሎ ሕጂ እውን ንከምዚ ዓይነት ነገር ትጥቀመሉ ኣለኻ እንዳበለት ክትሓቶ ትጅምር። ፕሮፌሰር ድማ ኣብዚ ግዜ እዚ ግድን ክገብርዎ ዘገድስ እንተኮይኑ ዋላ ንሳቶም ክገብሩ እንተዘይደለዩ ክገብርዎ ኣለዎም። ምክንያቱ ዝገበርና ጌርና በቶም ፖላይስ ክንፍለጥ ስለ ዘይብልና እንዳበለ ሓሪቑ ይምልሰላ። ራኬል ድማ ናይ ፕሮፌሰር ጠባይ ካብ ግዜ ናብ ግዜ እንዳተለወጠ ስለ ዝመፀ ንፕሮፌሰር እንታይ ኮይኑ ከም ዝኾነ ትሓቶ።
ኣብዚ ግዜ እዚ ድማ ፕሮፌሰር ክዛረብ ጀሚሩ ኣብዚ ሕጂ ግዜ ስቂኢለ ክሓስብ ከለኹ ንደቂ ጋንታይ ዝጠለምኮም ኮይኑ ይስምዐኒ ኣሎ። ንኣብነት ስርቂ ክንጅምር ከለና ንደቂ ጋንታይ ኣብ ውሽጢ ጉጅለና ዝኾነ ሰብ ፍቕሪ ንኸይጅምር ኣዚዘ ነይረ። እንተኾነ ግን ሕጂ ኣነ ዋላ ከይተረፍኩ ንሳኺ ፍቕሪ ሒዝኒ ኣብዚ ምስ ኣፍቃሪተይ ኮይኑ ይሰርሕ ኣለኹ ይብላ። ራኬል ድማ ኣብዚ ግዜ እዚ ኣነ እኮ ኣብዚ ዘለኹ ኣፍቃሪትካ ስለ ዝኾንኩ ዘይኮነስ ነቶም ፖላይስ ጥዑይ ገይረ ስለ ዝፈልጦም ክሕግዘካ ኢለዮ ኮይላ ትመልሰሉ። ፕሮፌሰር ድማ ተቐብል ኣቢሉ ንፖላይስ ብምፍላጥ እንተኾይኑ እኮ ኣነ ኣብቲ ቅድሚ ሕጂ ዝገበርክዎ ስርቂ ንዓኺ ስዒረኪ ነይረ ኢሉ ይመልሰላ። ራኬል ድማ ነዚ ምስ ሰምዐት ኣነ ንዓኻ ክሕግዘካ ኢለ ኣደይን ጓለይ ናብ ፊሊፒን ብፖላይስ ንክድለዩ ገዲፈዮም ናብዚ መፅስ እስኻ ከዓ ከምዚ ትብለኒ ኣለኻ እንዳበለት ቀፂላ ድማ ኣብ መንጎና ፍቕሪ ኣሎ ኢለ ብምሕሳበይ ተጋጊየ ነይረ ትብሎ። ፕሮፌሰር ድማ ኣብዚ ግዜ እዚ ብናይ ራኬል ዘረባ ሓሪቑ ካብ መጀመርቱ እውን እኮ ምሳይ ናብዚ ንክትመፂ ዘገደደክ ሰብ ኣይነበረን ኢሉ ይምልሰላ። ኣብዚ ግዜ እዚ ድማ ራኬል ነዚ ምስ ሰማዕት ከማን ንናይ በርሊን ሓውኻ ሞት ሕነኻ ኢኻ ትፈዲ ዘለኻ ናተይ ህይወት እኮ ንስኻ ካብ ዝመፅኸሉ ግዜ ፋሕፋሕ ኢኻ ቢልካዮ እንዳበለት እንዳተዛረበት ኩላ ካብዚ መፅያ ዘይበልናያ ድሮን ኣብ ልዕሊኦም ኮይና ክትቀድሖም ትጅምር። ክልቲኦም ድማ ነዛ ድሮን ምስ ረኣይዋ ናብ መኪኖም ኣትዮም ብቕልጡፍ ጉዕዞኦም ይቕፅሉ። ብድሕሪ እዚ ፊልምና ናብቲ ውሽጢ ባንኪ ወስደና እሞ እታ ካብ ፕሮፌሰር ትእዛዝ ዝተቐበለት ቶኪዮ ድማ ሪዮ ሻወር እንዳወሰደ ንሳ ናብኡ ኸይዳ ከምቲ ፕሮፌሰር ዝነበራ ብዛዕባ እታ ማይክ ወልሓንቲ ከይተዛረበት ንሪዮ ድማ ኣብ ነብሳ ብዝነበረ ፅሕፈት እቶም ፖላይስ ኣብ ነብሱ ማይክ ቀቢሮም ከም ዘለዉ ተረድኦሞ ናብቲ ሻወር ምስኡ ተኣቱ እሞ ሪዮ ግን ኣብዚ ግዜ እዚ ኣብቲ ቤት ማእሰርቲ እቶም ፖላይስ ከሳቒኑ ከለዉ ብዙሕ ይሓስብ ነይረ። ስለዚ ድማ ሕጂ ኣነ ንስኽን ፍቑራት ክንከውን ኣይንኽእል ኢና ኢሉ ይነግራ። ብድሕሪ እዚ ድማ እታ ኣብ ሪዮ ተቐቢራ ዝነበረት ማይክ ንኸውፅዋ ኢሎም ንሪዮ ንመጥባሕቲ ክዳልውዎ ከለውን ሄልሲንኪ ድማ ብመፈተሺ መሳርሒ ገይሩ እቶም ፖላይስ ነታ ማይክ ኣበይ ከም ዝሓብእዋ ምስ ረኸባ ናይሮቢ ድማ መጥባሕታ ጀሚራ ነታ ማይክ ካብ ናይ ሪዮ ነብሲ ከተውፅኣ ኮላ ንሪኣ። ብድሕሪ እዚ ድማ ናብ በዓል ፕሮፌሰር ተመሊስና። በዓል ፕሮፌሰር እታ ድሮን ትኽተሎም ስለ ዝነበረት ንሳቶም ድማ ካሃድሙ ከለውን እታ ድሮን ድማ ናይ ፖላይስ ምዃና ብካሜራና ንርኢ። ኣብዚ ግዜ እዚ ድማ ፕሮፌሰር ነታ መኪና ናይ ውሽጢ ጫካ ክእትዋ ከሎን እታ መኪና ድማ በቲ ግራብ ተሸፊና እታ ድሮን ነታ መኪና ክስና ኮላ ንርኢ። ኮሎኔል ታማዮ ድማ ኣብቲ ናይ ምርመራ ቦታ ኮይኑ ነቲ ነታ ድሮን ዝዝውራ ዝነበረ ሰብ ተጠንቂቕካ በዓል ፕሮፌሰር ናበይ ይኸዱ ከም ዘለዉ ክትከታተሎም ኣለካ ኢሉ ክእዝዞ ከሎን ኣብዚ ግዜ እዚ ድማ ፊልምና ብትረኻ መልክዕ ናብቲ ናይ ስልጠና ግዜ ይወስደና እሞ ራኬልን ፕሮፌሰርን ኣብ ዓረቶም ከለዉ ራኬል ንፕሮፌሰር ምናልባት ብፖላይስ እቲ ዘለናዮ ቦታ እንተተፈሊጡ ካብቶም ፖላይስ ከመይ ጌርና ኢና ክንሃድም ኢላ ትሓቶ። ፕሮፌሰር ድማ ኣብዚ ግዜ እዚ እቲ ካልኣይ መደቡ ክነግራ ጀሚሩ ምናልባት ብፖላይስ እቲ ዘለዎ ቦታ እንተተሰሊጡ ኣብታ መኪናና ቦርሳ ሙሉእ ገንዘብን ሓደ ዘድልዩና ነገራት ከም ንሰለስተ መዓልቲ ዝኣክል ማይ ከምኡውን ክንሕባእ ከለና ዝኾነና ቆፅሊ ዝመስል ጨርቅን ስለ ንሕዝ ካብቲ ከባቢ ብዙሕ ከይረሓቕና ኣብ ዝረኸብናዮ ገረብ ካብ መሬት 8 ወይ ድማ 7 ሜትሮ ርሒቕና ሓኺርና ንሕባእ ኢሉ ነግራ። እዚ ድማ ኤፒክ ሴንተር ዝተባህለ ኣተሓባብኣ ከም ዝኾነን መብዛሕትኡ ግዜ ድማ ስናይፐር ዝሕዙ ሰባት ከም ዝጥቀመሉ ይነግራ። ብድሕሪ እዚ ድማ ናብዚ ሕጂ ግዜ ተመሊስና ክልቲኦም ከምቲ ተማኺሮሞ ዝነበሩ ነታ መኪና ብሓፂን ደጊፎም ትኺላ ከም ትኸይድ ድሕሪ ምግባሮም ክልቲኦም ካብታ መኪና ነጢሮም ናብ ዝተፈላለየ ኣንፈት ክጎዩ ይጅምሩ። ከምቲ ቅድሚ ሕጂ ዝተባሃልዎ ድማ ናብ ሓደ ንውሕ ዝበለ ገረብ ንኸይድይቡ መታን ክዳለዉ ከለውን እንተኾነ ግን እቶም ፖላይስ ምስ መፁ ከልቢ ሒዞም ስለ ዝመፁ ብሽቶኦም ኣበይ ከም ዘለዉ ንኸይፈልጥዎም መታን ኣብቲ እግሪ ናይቲ ገረብ ኬሚካል ክደፍኡ ከለውን ብድሕሪኡ ድማ ናብቲ ገረብ ምሕኳር ክጅምሩ ከለውን ንሪኦም።
ኣብዚ ግዜ እዚ ድማ ሓደ ፀገም ዝተፈጥረ ንሱ ድማ ራኬል ናብቲ ገረብ ክድይብ ክትፍትን ኮላን እንተኾነ ግን ናብቲ ገረብ ምድያብ ብጣዕሚ ስለ ዝኸበዳ ከምኡውን እቶም ፖላይስ ናባ ገጾም ቀሪቦም ስለ ዝነበሩን ካብቲ ትድይቦ ዝነበረት ገረብ ወሪዳ ናብቲ ጥቓኣ ዝነበረ ናይ ሓረስቶት ገዛ ኣትያ ንኽትሕባእ እንዳጎየየት ናብቲ ገዛ ትኸይድ። ፕሮፌሰር ድማ ብወገኑ ዝተኻእሎ ገይሩ ናብታ ገረብ ክድይብ ኮሎን ኣብታ ገረብ ድማ ልክዕ ከም ቆፅሊ መሲሉ ክሕባእ ኮሎን ንሪኦ። ቀፂሉ ድማ ንራኬል ናብቲ ናይ ሓረስቶት ገዛ ክትሕቢ ኢልክ ከይተኣትዊ ከማንቶም ፖላይስ ልክዕ ናብዚ ቦታ ምስ መፁ መጀመርታ ዝፍትሽዎ ነቲ ገዛ ትዩ እንዳበለ ዋላ እኳ እንተነገራ ራኬል ግን ንፕሮፌሰር ካልእ ኣማራፂ ስለ ዘይብለይ ኣብኡ ኣትየ ንክሕባእ ናብቲ ገዛ ይኣቱ ኣለኹ ኢላቶ ንሕና ድማ ብካሜራና ናብቲ ገዛ ኣትያ ኣብ ሓደ ሳንዱቕ ክትሕባእ ኮላ ንሪኣ። ኣብ ተመሳሳሊ ግዜ ድማ ኣብቲ ናይ ምርመራ ቦታ በታ ኣሊስያ ዘምፀቶ ሓሳብ ምኽንያት ኣብ ዝተፈላለዩ ሚድያታት ንፕሮፌሰር ሓሊፉ ዝሃበ ሰብ ብመንግስቲ 10 ሚልዮን ዩሮ ገንዘብ ከም ዝሽለም ኣብ ዜና ክመሓላለፍ ከሎን ኣሊስያ ድማ ናብ ኮነቤል ታማዮ ኸይዳ ነቶም ዝተፈትሑ ሰባት ብዝገበር ኩሎም መርመራ መሰረት ናይ ቦጎታ ስእሊ እንዳርኣየቶ ናይቲ ወርቂ ስራሕ መራሒ ሰብ ቦጎታ ከም ዝኾነ እንዳነገረቶ ቀፂላ ድማ ከምቲ እቶም ተታሒዞም ዝነበሩ ሰባት ዝበልዎ ኣብ ታሕቲ ክሳብ 65 ዲግሪ ሴልሲየስ ዝኣክል ሙቐት ኣቃፂሎም ይጥቀሙ ከም ዝነበሩ ነጊሮምኒ። ከምኡውን ቦጎታ ካብቶም ዝተታሕዙ ሰባት 4 ሰባት ንኸቢድ ስራሕ ይደልየ ኢሉ ወሲዱ ከም ዝነበረን ስለ ዝነገሩኒ ርግፀኛ እቶም ሰራቕቲ ነቲ ወርቂ የምክኽዎ እዮም ዘለዉ ኢላ ትነግሮ። ቀፂላ ድማ እቶም ሰራቕቲ ነቲ ወርቂ ምኪኾም ካብቲ ባንኪ ቀድሚ ምውፅኦም ተቐላጢፍና ዝኾነ ነገር ክንገብር ኣለና ትብሎ። ብድሕሪ እዚ ድማ ፊልምና ናብ በዓል ፕሮፌሰር ወሲድና ፕሮፌሰር ከምቲ ዓንተ ቦይ ዝረኣናዮ ልክዕ ናይቲ ገረብ ቆፅሊ መሲሉ ኣብቲ ልዕሊ ገረብ ክሕባእ ኮሎን ራኬል ድማ ናብቲ ናይ ሓረስቶት ገዛ ኣትያ ኣብ ውሽጢ ሳንዱቕ ክትሕባእ ኮላን ፖላይስ ድማ ብቕልጡፍ ናብቲ ቦታ በፂሖም ኣኽላቦም ሒዞም ነቲ ቦታ ክፍትሽዎ ይጅምሩ። ብድሕሪ እዚ ድማ ፊልምና ናብ በርሊንን ፕሮፌሰርን ይወስደና እሞ ፕሮፌሰር ድማ ንበርሊን ንሓንቲ ጓል ኢልካ ሙሉእ መደባትና ፋሕ ከይተብለልና እዚ ትገብሮ ዘለኻ ነገር ንህይወትና ኣብ ሓደጋ ዘእቱ ነገር ኢሉ ይነግሮ። በርሊን ድማ ንፕሮፌሰር ሕማቕ ይኹን ጽቡቕ ዋላ እኳ እንተገበርና ኣብ መወዳእታ ግን ምሟትና ይተርፈናን ኢሉ ይነግሮ እሞ ፕሮፌሰር ድማ ንበርሊን መደብና ብልክዕ እንተጌርናዮ ኣይንመውትን ኢና ኢሉ ምልሰሉ። ኣብዚ ግዜ እዚ በርሊን ብናይ ፕሮፌሰር ዘረባ ሓሪቑ ረኣየኒ ኣነ ንኽመውት 3 ዓመት ጥራይ ተሪፍኒ ከምኡውን ኣቦና እስከ ንገረና ንሕና ንሞት ተፈሪድና ዘለና እንታይ ጌጋ ስለ ዝገበርና ኢና ትፈልጠለይ ጌጋ እንተሃልዩ ነገረኒ እንዳበለ ክዛረቡ ኩሎን ቀፂሉ ድማ ከምቲ ዝበልኩኻ ኩላትና ንሞተላ መዓልቲ ሓደ መዓልቲ ክትመፅኣ እታ መዓልቲ ምስ መፀት ድማ ንሕና ክንቆፃፀራ ይንኽእል ኢና ኢሉ እንዳነገሮ ንፕሮፌሰር ማዕረኽ እንድኡ ክጭናቕ ከም ዘይብሉን ክዘናጋዕ ከም ዘለዎን ይነግሮ። ብድሕሪ እዚ ድማ ፊልምና ናብዚ ሕጂ ግዜ መሊስና ኤንጅልን ስዋረዝን ፖላይስ ሒዞም ኣብቲ በዓል ፕሮፌሰር ዘለዎ ቦታ ንበዓል ፕሮፌሰር ድማ ምድላዮም ክቐትሉ ከለውን ፕሮፌሰርን ራኬልን ብወገኖም ፕሮፌሰር ኣብታ ዝተሓብለላ ገዛ ኮይኑ ራኬል ድማ ኣብቲ ውሽጢ ሳንዱቕ ኮይና በታ ኣብ እዝኖም ዝነበረ መዘራረቢ ፕሮፌሰር ንራኬል በታ ዓንቲ ቦይ ዝተዛረብኩኺ ብጣዕሚ ስለ ዝተጣዓስኩ ይቕረ ግበርለይ ኢሉ ክነግራ ከሎን ቀፂሉ ድማ ኣብቲ ደሴት ከለዉ ዘሕለፍዎ ብጣዕሚ ጽቡቕ ግዜያት እንዳዘከረ ብጣዕሚ ከም ዘፍቅራ እንዳነገራ ኣብ ህይወተይ ናይ መጀመርታ ፍቃሪተ ኢኺ ከመይ ጌረ ከም ዝነግረክ ዋላ እኳ እንተዘይፈለጥኩ እንተኾነ ግን ኣብ ህይወተይ ብጣዕሚ ክተገድስኒ ይብላ። ራኬል ድማ በቲ ፕሮፌሰር ዝዛረቦ ዘሎ ክሳብ ክትነብዕ ኮላን ፕሮፌሰር ድማ ምዝራቡ ቀፂሉ እቲ ዓንቲ ቦይ ምሳኺ ዝጨቃጨቕ ዝነበረ ሰብ እቲ ፍቕሪ ዘይፈልጥ ፕሮፌሰር እምበር ኣነ ሰርጆ ብጣዕሚ ዝፈተውክ እንዳበለ ይነግራ። ራኬል ድማ ንፕሮፌሰር ቅድሚ ሕጂ ከም ተፍቅረኒ ነጊርካኒ ትፈልጥኒ ኢኻ እንዳበለቶ በዚ ዝተዛረቦ ደስ ከም ዝበላ ትነግሮ። ኣብዚ ግዜ እዚ ድማ ክልቲኦም ብድሕሪ ዝራኸቡሉ ናይ ሬድዮ ፍሪኬንሲ ተነጋጊሮም ነታ ሞባይል ምስ ዓፀውዋ ብዘሰንብድ መገዲ እታ ራኬል ዝነበረታ ሳንዱቕ
بحادة سبت خفيتا شقوت جيروم يعكنولا بدخل زدما فيلمنا نابت وشت بانك يملسنا مو أبت وشت بانك طوكيو باتريو زبلا نجر مالت دحر حجي فقراتين خونني نازبلا بتاع محاريقة مستخسد خولان أما ودأتو دما سخيرة خدل مسكولان بترخ ملك أدما فقرات مستفلاليو كلت عينت سبات هاللو إدوم حادة نت استفليهم سب أب هيوتو تبون هقاتمو تمني مولو زخدو خون خلو إدوم حادة جن كما يوم أنا سب كاباي كفل خلو كاقنو إيز فتن اندابلت نابريو خيدا دما جانا خنزي ودو اندانا قلتو نابت زنابرو فقرو من خملسو تحاتو أبزي زي دما دينفر نابتو تاينت أمو توكيو نريو نخلتقن أويلا أبتناي مجمر تاسرقناي سلطنا جيزيكو نس دينفر بحاسب كن حدر حسيبنا نيرنا انتخونا جن ندينفر أبو موسكو ماتيو أفلالي ناندا بلت كتزارب تجمر ريو دما بيت توكيو تزاربو زنابرت بتعم خمزة حرقة أبقتو نريو بدحر زدما بروفيسرنا باليرمو خدول كلون باليرمو نتا موبايل مستقبل دما بروفيسرنا باليرمو انت حدش نجر على اللي خحات غلون باليرمو دما نتا أبريو حبي أما زنابرو مايك رخيبهم كم زوجوان نستا مايك دما جي بي اس ونسلا زنابرت نخلتين هجنا بتنكا غاب ترمو زاغميتنا أبتغا زحر نخدم تزلوا راديو كم زغمت واي نقرم إتهم بولايس دما أبتناي مرمرا بوتا خوينم بات بناي ريو مايك سمعو زنابرو ناي محور نخدمتي مرة سلشيوم كسمعو خلو نريوم بروفيسر دما مزرابو قتيلو كومو مقباركم بتعم تبو انت خونا قن حجي نبولايس كابز زعبنا قرقيركم تخروتم كسحبو مالوكم سلازي حجي إتا الكاتراز زتابها لمدبنا جمرو ويلو نقرو باليرمو دما نزم السماعة كسنبت كلون نبروفيسر دما دحانا يكونكم انديكم من دابلخ حتى كلون نريو بروفيسر دما تقبل بيلو نحنا زلنا يوخونتات بتعمي أسقا أسل زخونة اتزبلكا زلخو نقر سميعكا تراي نتمدبا جمرو ويلو إززو باليرمو دما كمناي بروفيسر تزازن خقبر كابت خوفي الوزن برات تسيو كخيل كله نريو بدحر دما فيلمنا نابتنا سلطنا جزي ملسنا مو بروفيسر راكيلن بحسب كوينم زعبا مدب الكاتراز نبعال نيروبي كردوهم كلون نزرابهم كاتيلهم دما اتمدب من الباطن حنا ببولايس كنت تحازن تغاريبنا ويدما بولايس زلنا يوبوتان تفليتهم نسخاتكم نايتهم بولايس عدهبون مسراق عبي زبالة نقر كتقبرلوكم يلو ندا نقرهم اتهم بولايس دما بحدا جيزي أبكل تبوتات هتكركبو سلازي كولو نعنا قديفهم نابت عبي زبالة قداي مالت ناباخاتكم تخرات كقبرو يوم مالتي يبلوم اذن نسخاتكم تقبرو دما نايتهم بولايس تخرات نمسحاب كم تهارمو زلوكم من تمثيلكم بغتر نسخاتكم سلات بزحو بولايس كاب نخلتين نمحاز نعاكم نمحازيلهم تخراتهم ناباخم كقبرو يوم يبلوم نابز حج جيزي تماليسنا دما كانت بروفيسر نباليرمو زعزوزو إتا الكاتراز استباهل مدب بهيلسينك خجمر كلون هيلسينك دما نابت تحت واي بيزمنت وريدو بمفحر ماشين جيرو كخوعة تجمر أبزي زيزي إتهم بولايس إتهم سرقتي أبدو اشتبانك خوينوم يفحرو خمزلو يفلتو حادا خبتهم بولايس دما نزم سفلتا نكونريل تاما يتويعو نتناقرت مسناقرو كونريل تاما يودما كامت نايكل محجي سركي إتهم بولايس في حيروم زهر ممثيلو بتعام كسبت كلون كاتيلو دما نتا أبتقو زنابرا برناندو استوبهالني وتهدرات مرح تسويعو نابت بانك زأتون زوجون كلهم تبوتات كتفتشو مالك عند بالك أزوزو كلون كاتيلو دما كونريل تامايو نبرناندو نابت بوتاخت كيد كلها بزحت بولايس حيزكاخيت إتهم سرقتي كاب إدنا هاديموم زبهال نجر كسمع عيدلن يلو نقرو بدحر زدما فيلمنا نابتا شقو تعاكين الله زنابرا ناب راكيلي وسدنا مو راكيل دما بشقو تعاكين الله كابت تحاقي أتولو زنابرا تصاندوق مسوتت اتزعقنا الله سب نايت غزاوان نمبر بوليس كم زي كنا نرئي كاتيلا دما راكيل نات سباي تقعز كم زنابراتن نسدا خمت دما كتعرف إلا نابز غزا كم زاتوتن عندنا قرت كتأمن ولا كنت فتنت
እቲ ሰብኣይ ግን እዚ ዘይኮን ምክንያትኪ ኣብ ካልእ ሰብ ተጠቀምሉ ኣነ እኮ ንስኺ መን ምዃንኪ ይፈልጥ እየ ንስኺ እታ መርማሪት ፖሊስ ዝነበረት ራኬል ኣይኮንክን ዲኽ እንዳበለ ንራኬል ይሰንብዳ ራኬል ድማ ኣብዚ ግዜ እዚ እቲ ሓቂ ካብ ፈለጥካዮ ሲላ ካብ ድሕሪታ ክልተ ሽጉጥ ኣውፅያ ናብቲ ሰብኣይ ትዕቅነሉ ክልቲኦም ተፋጢጦም ከለዉ ግን ካልእ ኣብቲ ናይ ሕርሻ ቦታ ትሰርሕ ሰበይቲ ንራኬል ብድሕሪታ መፅያ ብሽጉጥ ጌራ ትዕቅነላ እታ ሰበይቲ ድማ ንራኬል እዚ መንግስቲ ካብቶም ናይ ሰረቕቲ ኣባላት ወይ ድማ ንፕሮፌሰር ናብ ፖሊስ ኣሕሊፉ ንዝሃበ ሰብ ክሳብ 10 ሚልዮን ገንዘብ ከም ዝሽልም ኣብ ዜና ከም ዝተዛረበ እንዳነገረት ሽጉጣ ንኽተውርድ ተፈራርሓ ኣብቲ ናይ ምርመራ ቦታ ድማ ኣሊሽያ ብዛዕባ እቶም ሰረቕቲ ናይ ሕሉፍ ሂወቶም ከተጽንዕ ኩላን ኣብ መንጎ ግን ናይ ናይሮቢ ናይ ሕሉፍ ሂወታ ዝገልጽ ፋይል ትረክብ ነቲ ፋይል ክትሪኦ ኮላ ድማ ናይሮቢ ቅድሚ ሕጂ ውላድ ከም ዝነበራን ውላዳ ድማ ድራግ ንኽትሸይጥ ኢላ ገዲፋቶም ስከደት ውላዳ ብፖላይስ ከም ዝተወስደ እንዳረኣየት ቀፂላ ድማ እቲ ውላዳ ዝነብረሉ ዝነበረ ክፍሊ ብስእሊ ተሳኢሉ ኣብኡ ስለ ዝነበረ ነቲ ስእሊ ኣተኪራ ክትጥምቶ ኮላ ነሪኣ ቀፂሉ ድማ ፊልምና ናብ ራኬል ይመልሰና እሞ ራኬል ሽጉጣ ናብ ክልቲኦም ዓቂና ንክልቲኦም ከተፈራርሖም ዋላ እኳ እንተፈተነት እንተኾነ ግን ከምዘይዋፅኣ ተረዲእዋ ሽጉጥ ኣውሪዳ ከምቲ ኩሉ ግዜ ክትደራደር ኮላ ፀጉራ ትገብሮ ፀጉራ ብርሳስ ጌራ ትሒዛ ነቶም ሽጉጥ ዓቂኖምላ ዝነበሩ ሰባት እንተ ተረዳዳእና ሓይሽ መስለኒ ትብሎም ናብቲ ውሽጢ ባንክ ናብታ ሰኺራ ዘላ ቶኪዮ ተመሊስና ድማ ቶኪዮ ናብቲ ታሕተዋይ ቤዝመንት ናብቲ ወርቂ ዘምክኽሉ ዝነበሩ ቦታ ኸይዳ ኣብኡ ንኩሎም ክትርብሾም ኮላን ዓዊላ እንዳተዛረበት ድማ ስርሖም ካብ ምስራሕ ምስ ኣጓናደበቶም ናይሮቢ ንቶኪዮ ሒዛ ከተጸናንዓ ዋላ እኳ እንተፈተነት ቶኪዮ ግን ሰኺራ ስለ ዝነበረት ምስማዕታ ኣብያ ኣብዚ ግዜ እዚ ድማ ናይሮቢ ንደንቨር ትፅውዖ እሞ ቦጎታ ድማ ንቶኪዮ ተሰኪሙ ናብቲ ጥቓ ሊፍቲ ይወስዳ ኣብዚ ግዜ እዚ ቶኪዮ ንቦጎታ ንናይሮቢ ትፈትወያ ኻምሽ እንዳበለት እንዳተላገጸትሉ ኮላ ደንቨር ብሊፍቲ ገይሩ ናብቲ ቦታ ይመጽእ ብድሕሪ እዚ ድማ ንቶኪዮ ሒዝዋ ናብቲ ሊፍቲ ይኣቱሞ ብሓንሳብ ኮይኖም ናብ ላዕሊ ክኸዱ ጀመሩ ኣብቲ ውሽጢ ሊፍቲ ድማ ደንቨር ብናይ ቶኪዮ ተግባር ብጣዕሚ ሓሪቑ ስለ ዝነበረ ንቶኪዮ ኩላትና ናብ ዝኣተናኮ ንዓኸ ክንብል ኢና ንስኸ ግን ክንዲ ትሕግዝና ትገብርዮ ዘለኽ ነገር ረኣይዮ እንዳበለ ንቶኪዮ ክወቕሳ ከሎን ዋላ እንተዘይሓገዝክና ኣብ ሓደ ቦታ ጥራይ ኮፈል ኢሉ ይነግራ ኣብዚ ግዜ እዚ ድማ ቶኪዮ በቲ ዝገበረቶ ነገር ክትሓዝን ኮላን ደንቨር ድማ ንሪዮ ንኽተድሕን እምበር ፍቕርኺ ንኸተድሕን ኢልኪ ኮንክን ናብ ዝኣቲኺ ንሪዮ ድማ ኣድሕንክዮ ኣለኽ እንዳበለ ክጽናንዓ ጀምር እታ ሰኺራ ዝነበረት ቶኪዮ ድማ ናብ ደንቨር እንዳተጸጋዓት ክትስዕሞ ትፍትን ደንቨር ግን ኣብዚ ግዜ እዚ እዚ ነገር እዚ ከም ዘይከውን እንዳነገራ ከሎ እታ ሊፍቲ ናብቲ ዝደልይዎ ቦታ ትበጽሕ እሞ ንቶኪዮ ካብቲ ሊፍቲ ንኽትወፅእ ይነግራ ኣብዚ ግዜ እዚ ድማ ፊልምና ናብቲ ናይ ስልጠና ግዜ ይወስደና እሞ ፕሮፌሰር ብዛዕባ መደብ ኣልካትራዝ ምርድኡ ቀፂሉ ንበዓል ፓሌርሞ ከምዚ እንዳበለ ከረድኦም ይጅምር ፖላይስ እታ ኣብርዮ ዘቐመጥዋ ማይክ ምስ ረኸብናያ ነታ ማይክ ከየበላሸና ንጥቕምና ክንጥቀመላ ኢና ኣብቲ መደብ ኣልካትራዝ ብጣዕሚ እያ ክትጠቕመና ኢሉ ነግሮም ናብዚ ሕጂ ግዜ ተመሊስና ድማ ሪዮ ነታ ኣብ ነብሱ ተሓቢኣ ዝነበረት ማይክ ኣብ ኢዱ ሒዙ ናብ ሄልሲንኪ ክኸይድ ከሎን ሄልሲንኪ ድማ ንሪዮ እቲ መውፅኢ ጉድጓድ ረኺብናዮ ኢና ንፓሌርሞ ፀዋዓዮ እሞ ንኺድ ንበገስ ኢሉ ነግሮ እቶም ፖላይስ ብወገኖም ድማ እቲ ኩሉ ዝዛረብዎ ዘለዉ ይሰምዖም ኣለዉ ማለት እዩ ብድሕሪ እዚ ሪዮ ንፓሌርሞ ኸይዱ ይፅውዖ እሞ ሄልሲንኪን ሪዮን ናብ ማይ ከም ዝኣተዉ ነጢሮም ኣብ ጭቃ ይረግፁ እሞ ከምዚ ኣብ ማይ ዝኸዱ ዘለዉ ድማ ኣብቲ ጭቃ እንዳነጠሩ ፓሌርሞ ድማ ኣብ መንጎ ናቦም ተሓዊሱ ናይሮቢ ኣቤላ ንናይሮቢ ፀውዕዋ ይብሎም ክልቲኦም ድማ ናይሮቢ ነቲ ኩሉ ወርቂ ኣምኪኻ ስለ ዘይወደአት ክትመጽእ ኣይትኽእልን ኢሎም ይምልስሉ ፓሌርሞ ድማ ተቐበል ኣቢሉ እቲ ዘለና ወርቂ ኣኽለና እዩ ንሱ ሒዝና ንኺድ እንዳበለ ይዛረብ ነዚ ዝሰምዕ ዝነበረ ኮነሬል ታማዮ ድማ ብስምባደ ዝኣክል ብጣዕሚ ክሓርቕ ከሎን ናብቲ ዝፀውዖ ኢንጂነር ከይዱ ድማ ኣብ ውሽጢ 2 መዓልቲ ነዚ ዝኣክል ወርቂ
ኣምኪኹም ክውድዎ ይኽእሉ ድዮም ኢሉ ይሓቶ። ኣብዚ ግዜ እዚ ፊልምና ብትረኸ መልክዕ ናብቲ ናይ ስልጠና ግዜ ወስደና እሞ ፕሮፌሰር ምርድኡ ቀፂሉ ፖላይስ ነቲ ንገብሮ ዝነበርና ነገር ምስ ሰምዑ ብጣዕሚ ክጭነቑ ከም ዝጅምሩን ንሕና ድማ ኣብዚ ግዜ እዚ ናቶም ስምባደን ጭንቀትን ተጠቂምና ነዚ ሓዳሽ ኣባልና ዝኾነት ሶፍያ ነቲ ኣብ ውሽጢ ርዮ ሓቢኦሞ ዝነበሩ ማይክ ኣብኣ ብምእታው ከምዛ ጃልባ ነተስእ ዘለና ድማ ናይ ሞተር ድምፂ እንዳስማዕናዮም ንሶፍያ በቲ ውሽጢ ውሽጢ ትቦ ንልእካ ቀፂልና ድማ ነቲ ኣብ ርዮ ኣትያ ዝነበረት ማይክ ሰቢርና እቶም ፖላይስ ድምፂ ከም ዘይሰምዑ ንገብሮም እሞ እቶም ፖላይስ ድማ ድምፂ ስለ ዘይሰምዑ ስርሖም ነታ ጂፒኤስ ምክትታል ይኸውን ማለት እዩ። እታ ጂፒኤስ ድማ ኣብያ ተገጢማ ዘላ ኣብታ ብውሽጢ ትቦ ዝለኣኽናያ ሶፍያ ማለት ኢሉ ነግሮም። ናብዚ ሕጂ ግዜ ተመሊስና ድማ በዓል ፓሌርሞ ከምቲ ዝተባህልዎ ክገብሩ ከለውን ኮነሬል ታማዮ ድማ ነዚ ክሰምዕ ከሎን እቶም ሰራቕቲ ናይ ባሓቂ ዝሃድሞ ዘለዎ መሲልዎ ድማ ብጣዕሚ እንዳተጨነቐ ከሎ ኤንጅል ናብኡ ደው ኢሉ እቲ ተወሳኺ ሓይሊ ስለደለይ ዝበልኩኻ ሕጂ ክሰደለይ ኣለካ ይብሎ። ኮነሬል ታማዮ ግን ንኤንጅል እቶም ሰራቕቲ ክሃድሙ ይፍትኑ ስለ ዘለዉ ተወሳኺ ሓይሊ ዝበሃል ኣይመፀካን እዩ። ከማን እቶም ምሳኻ ዘለዉ ፖላይስ ፍርቆም ናብዚ ስደዶም እሞ ናብቲ እቶም ሰረቕቲ ዝሃድምዎ ዘለዉ ቦታ ክልእኮም ኢሉ ነግሮ። ብድሕሪ እዚ ድማ ኮነሬል ታማዮ ናብ ኩሉ ናይ ፖሊስ ጣብያታት ደው ኢሉ እቶም ሰረቕቲ ስለ ዝሃድሙ ዘለዉ ኩላቶም ፖላይስ ናብኡ ንክኸዱ ይእዝዝ። ከምቲ ናይ ኮነሬል ታማዮ ድማ እቲ ናይቶም ወተሃደር መራሒ ዝኾነ በርናንዶ ወተሃደራት ሒዙ ናብቲ እቶም ሰረቕቲ ይሃድሙሉ ኣለዉ ዝበሃል ቦታ ክኸይድ ከሎን ኣብኡ በፂሑ ድማ ብጥንቃቐ ናብቲ ጥቓ ትቦ ምስ ቀረበ ብዘስሕቕ መገዲ እታ ኣብ ርዮ ዝነበረት ጂፒኤስ ናብታ ሶፍያ ተገጢማ ካብቲ ትቦ ከም ናይቶም ሰረቕቲ ቀይሕ ቱታ ዝገበረት ሶፍያ ትወፅእ። ኣብዚ ግዜ እዚ እቲ ዘጋጠመ ነገር እቶም ወተሃደራት ንኮነሬል ታማዮ ምስ ነገርዎ በቲ ዝተፈጥረ ነገር ኣሊስያ ክትስሕቕ ኮላን ኮነሬል ታማዮ ድማ ፕሮፌሰር ስለ ዝተፃወተሉ ብጣዕሚ ክሓርቕ ኮሎን ኣሊስያ ግን ናብ ኮነሬል ታማዮ ኸይዳ ፕሮፌሰር ነዚ ዝገበረሉ ምክንያት ንሕና ናብኡ ክንቀርብ ስለ ዝጀመርና እዩ። ንፕሮፌሰር ኩሎም መደባቱ ፋሕፋሕ እዮም ዝብልዎ ዘለዉ። ስለዚ ንሕና ነዛ ግዜ ተጠቂምና ነቶም ሰረቕቲ ክነጥቅዖም ኣለና። ከመይ ጌርና ከም ነጥቅዖም ድማ ኣነ ሓሳብ ኣለኒ ኢላቶ ብቕልጡፍ ሓደ ሰማያዊ ባምቡላ ሒዛ ካብቲ ቴንዳ ክትወፅእ ኮላን ነቲ ባምቡላ ድማ ኣብቲ ፊት ናይቲ ባንክ ተቐምጦ ናይሮቢ ድማ ኣብቲ ውሽጢ ባንኩ ኮይና እንዳሓለወት ኮላ ሃንደበት ነቲ ባምቡላ ትሪኦሞ ብቕልጡፍ ናብ ታሕቲ ወሪዳ ናብ ደገ ወፂ ነቲ ባምቡላ ከምፅኦሎኒ እንዳበለት እንዳጎየት ክትወፅእ ትፍትን። ኣብዚ ግዜ እዚ ድማ ሄልሲንኪ ንናይሮቢ ክሕዛ ኮሎን ዴንቨር ድማ ንናይሮቢ ንስኺ ትወፅን ኢኺ እንተደሊኸ ግን ነቲ ባምቡላ ከነምፀልክ ንኽእል ኢና ኢሉ ካብቶም ዝተታሕዙ ሰባት ነቲ ሚጌል ዝተባሃለ ሰብ ምስ ካልኦት ማስክ ዝገበሩ ዝተታሕዙ ሰባት ገይሩ ናብቲ ደገ ልኢኹ ነታ ባምቡላ ናብቲ ውሽጢ ባንክ የእትዋ። ኣብዚ ግዜ እዚ ድማ ኣሊስያ እቲ ቦምብ ናብቲ ውሽጢ ባንክ ኣትዩ ክትብል ኮላ ንሪኣ። ኣብዚ ግዜ እዚ በዓል ሄልሲንኪ ነቲ ባምቡላ ኣብ ውሽጡ ቦምብ ንኸይህልዎ ብኤክስሬይ ክፍትሽዎ ከለውን እንተኾነ ግን ኣብቲ ውሽጢ ባምቡላ ሞባይል ጥራይ ትጸንሕ። ኣብዚ ግዜ እዚ ድማ እታ ሞባይል ትድውል። ናይሮቢ ድማ ብናይ ኣሊስያ ተግባር ብጣዕሚ ሓሪቓ ስለ ዝነበረት ነታ ሞባይል ተቐቢላ ንኣሊስያ ፀሪፋታ ነታ ሞባይል ተዓፅዋ። ቀፂላ ድማ ነታ ባምቡላ ሒዛ ንላዕሊ ክትከይድ ትጅምር እሞ ፓሌርሞ ከረጋግኣ ኢሉ ከምዚ ክትገብር የብልክን እንዳበለ ብድሕሪታ ምስ ተንከፋ ንፓሌርሞ ሽጉጥ ኣጊራ ዓቂና ንኸይትንክፋ ነጊራቶ ገዲፋቶም ትኸይድ። ሞኒካ ድማ ንኸተረጋግኣ ኢላ ደድሕሪኣ ትስዕብ። ኣብዚ ግዜ እዚ ድማ ሞኒካ ናብ ናይሮቢ ኸይዳ ነታ ብጣዕሚ ሓዚና ዝነበረት ናይሮቢ ከተፀናንዓ ክትፍትን ኮላን እንታይ ከም ዘጋጠመ ድማ ክትሓታ ኮላን ንሪኣ። ናይሮቢ ድማ ክትዛረብ ጀሚራ ንሞኒካ እቲ ሓቂ ማለት ቀደም ብናብራ ብጣዕሚ ስለ ትሽገር ዝነበረት ሓሽሽ ክሸይጥ ኢላ ንወዳ ገዲፋቶ ከም ዝኸደትን ወዳ ድማ ፖላይስ ከም ዝወሰድላ ካብታ ግዜ እቲኣ ጀሚራ ድማ ንወዳ ሪኣቶ ከም ዘይትፈልጥን ከምኡውን እዛ ሰማያዊት ባምቡላ
ናይ ወደያ ኔራ ኢላ ትነግራ። ኣብዚ ግዜ እዚ ድማ ኣሊስያ ካልኣይ ግዜ ናብታ ሞባይል ትድውል። ነታ ሞባይል ድማ ናይሮቢ ከይዓፀወታ ስለ ዝፀንሐት ንኣሊስያ ትቕበላ እሞ እንታይ ከም ዝደለየት ትሓታ። ኣሊስያ ድማ ንናይሮቢ ሕጂ ኣክስ ወድኺ ምሳይ ኣሎ ኢላ ትነግራ። ናይሮቢ ድማ ነዚ ምስ ሰምዐት ካብ ልባ እንዳበኸየት ከኣምነኪ ክእልን ምስ በለታ ኣሊስያ ድማ እንዳሰሓቐት ናይ ወዳ ድምፂ ተስማዓ። ናይሮቢ ድማ ናይ ወዳ ድምፂ ምስ ሰምዐት ክትነብዕ ትጅምር እሞ ኣሊስያ ድማ ንናይሮቢ ምሳና ክትሰማምዕ መታን ጥዑይ ጌርክ ንኽትኣምንና ሒዘዮ ናብ ደገ ይወፅእ ኣለኹ ብመስኮት ረኣዩ ክትብላ። ኣብዚ ግዜ እዚ ድማ ኣሊስያ ንወዳ ኣክስ ሒዛቶ ክትወፅእ ኮላን ናይሮቢ ድማ ብመስኮት ተቐልቂላ ንወዳ ክትሪኦ ኮላን ናይ ብሓቂ ወዳ ከም ዝኾነ ምስ ረኣየት ድማ እንዳበኸየት ፈዚዛ ትተርፍ። ኣብዚ ግዜ እዚ ግን ኣሊስያ ናይሮቢ ከይረኣየታ ነቲ ብልዕሊኣ ዝነበረ ስናይፐር ዝሓዘ ፖሊስ ንናይሮቢ ርኢካያ ዶ ኢላ ትሓቶ። እቲ ፖሊስ ድማ ናይሮቢ ሙሉእ ብሙሉእ ናብ ስናይፐር ኣትያ ከም ዘላ ይነግራ እሞ ኣሊስያ ድማ ነቲ ፖሊስ ንኽትኩስ ትእዝዞ። ብድሕሪ እዚ ድማ እቲ ፖሊስ ክትኩስ ኮሎን ናይሮቢ ድማ በጢት ኣፍ ልባ ተሃሪማ ክትወድቕ ኮላን ንሪኣ። ኣብዚ ግዜ እዚ ድማ ናይሮቢ ኣፍ ልባ ተሃሪማ ካብ ኣፍ ልባ ብዙሕ ደም ክፈሳ ኮሎን ሞኒካ ድማ ንናይሮቢ ክትሕግዛ ኮላን ንበዓል ዴንቨር ድማ ንኽሕግዝዋ ክትፅውዖም ኮላ ንሪኣ። ብድሕሪ እዚ ፊልምና ናብታ ብሰባት ተታሒዛ ምስኦም ክትረዳዳእ ትፍትን ዘላ ራኬል ይወስደና እሞ ራኬል ነቶም ሰባት ካብቲ እቶም ፖላይስ ክንበኩም ኢና ዝበልኹም ገንዘብ ንላዕሊ 15 ሚልዮን ንሕና ክንበኩም ኢና እንዳበለት ክትረዳድኦም ክትፍትን ኮላን እቶም ሰባት ግን ካብቲ ናትኩም ረሳሕ ገንዘብ ናይ ፖላይስ 10 ሚልዮን ገንዘብ ይሕሸና እንዳበሉ እምቢ ክብልዋ ጅምሩ። ራኬል ድማ ትቕብል ኣቢላ እቶም ፖላይስ ክንበኩም ኢና ዝብልኹም ዘለዉ ፈሊጦም እዮም፣ ኣነ እውን እኮ ፖሊስ እየ ነይረ እመኑኒ እንዳበለት ከተእምኖም ትፍትን። እንተኾነ ግን ኣብዚ ግዜ እዚ እቶም ብስዋረዝ ዝምርሑ ዝነበሩ ፖላይስ ናብቲ ጥቓ ገዛ ይመፁ። ኣብዚ ግዜ እዚ ግን እቶም ሰባት ምስ ራኬል ኣብ መወዳእትኡ ብ20 ሚልዮን ክረዳድኡ ከለውን እንተኾነ ግን ራኬል ሕጂ 2 ሚልዮን ጥራይ ዘለኒ እቲ ዝተረፈ 18 ሚልዮን ድማ ኣብ ቀረባ ግዜ ክንበኩም ኢና ኢላ ቃል ተኣትወሎም። ቀፂላ ድማ ንኸኣምንዋ መታን ናብ ፕሮፌሰር ደው ኢላ እቲ ዝተረፈ ገንዘብ ከም ዝብዎም ክትሓቶ ኮላን ፕሮፌሰር ድማ ኣብታ ዝተሓበላ ቦታ ኮይኑ እወ ክንበኩም ኢና እንዳበለ ንሱ እውን ቃል ክኣትወሎም ይጅምር። እንተኾነ ግን እቶም ሰባት ብ20 ሚልዮን ዋላ እኳ እንተተሰማምዑ እንተኾነ ግን እቶም ፖላይስ ኣኽላባት ሒዞም ከም ዝነበሩ ምስ ረኣዩ ዋላ ንሕና እንተሓባእናኪ ክትረከብ ኢኺ ነንሕድሕዶም ድማ ንሕና እንተሓቢእናያ ብፖላይስ ምርካባ ስለ ዘይትርፋ ናይ ሰራቕቲ ሓባበርቲ ተባሂልና ክንእሰር ኢና ክበሃሉ ከለውን ነዚ ዝዛረብዎ ዝነበሩ ድማ ፕሮፌሰር ክሰምዖም ኩሎን ነብሱ ምኻል ኣብይዎ ድማ ካብታ ተሓቢእላ ዝነበረ ወፅዩ ካብቲ ገረብ ክወርድ ይጅምር። ኣብዚ ግዜ እዚ ድማ ፊልምና ናብቲ ውሽጢ ባንኪ መልሰና እሞ ኩሎም ናብቲ ናይሮቢ ዝነበረቶ ቦታ መፂኦም ንናይሮቢ ብዝከኣሎም ክሕክምዋ ከለውን ኮነሬል ታማዮ ድማ ነዛ ግዜ እዚኣ ተጠቂሙ ናብቲ ውሽጢ ባንኪ ንኽኣቱ ብድሩዕ ሓፂን ዝተሰርሐት መኪና ናብቲ ውሽጢ ባንኪ ንኽትኣቱ ይእዝዝ። ከምዚ ኢልና ከለና ድማ ፊልምና ናብ በዓል ራኬል ይወስደና እሞ ራኬል ነቶም ሰባት እንዳተረዳድእቶም ኮላ እታ ሰበይቲ ነቲ ማዕፆ ክፊታ ናብቶም ፖላይስ ገዛ እንዳጎየት ራኬል ኣብቲ ውሽጢ ገዛላ ምስ ፕሮፌሰር ድማ ብሞባይል ተዛረብ ነይራ እንዳበለት ክትነግሮም ትጅምር። ፕሮፌሰር ድማ ካብታ ገረብ ወሪዱ ናብ ራኬል ክጎይ ይጅምር። በዓል ሰዋረዝ ድማ ናብቲ እታ ሰበይቲ ዝነገረቶም ገዛ ከፊቶም ክኣትዉ ከለውን ነቲ ብኡ ዝነበረ ሰብኣይ ድማ ናብ ደገ ከም ዝወፅእ ድሕሪ ምግባሮም ንራኬል የማርኽዋ። ራኬል ድማ እንታይ ኹም ክትገብሩን ኢላ ክትሓቶም ኮላን ሰዋረዝ ድማ ሽጉጡ ናብኣ ዓቂኑ ከቀባብላ ከሎን ፕሮፌሰር ድማ እታ ዝዛረቡላ ዝነበሩ ቴሌፎን ክሳብ ሕጂ ስለ ዘይተዓፅወት እቲ ሰዋረዝ ዝገብሮ ዝነበረ ነገር ሰሚዑ ብጣዕሚ እንዳሰንበደ ንራኬል ንኸድሕና ናብቲ ገዛ ምጉያዩ ይቕፅል። ኣብዚ ግዜ እዚ ግን ሰዋረዝ ንራኬል ሽጉጡ ዓቂኑ ፕሮፌሰር ኣበይ ዘሎ ኢሉ ይሓታ። ራኬል ግን ኣብዚ ግዜ እዚ
أبي كم زلو أيفلتني لا تملسلو ما سوارز دما نتحيز وازنا بلا شبوت أكبابي لي تكسا بروفيسور دما توكسن السامعة بتاع حزينو كمبركف كله نريو سوارز دما بوغنو نتوم مسؤوزنا بورو بولايس زتوكس كلها نفسي ككلاخلي ما جمرتا نسا 5 توكساتيهم نكون ريل تاميو تنقروا إلي نقرم እጁን ፕሮፌሰር እትንሶም ዝዛረብዎ ይሰምዖም ኣሎ ናብቲ ውሽጢ ባንክ ተመሊስና ድማ ኩላቶም ንናይሮቢ ንምድሓን እንዳተሓጋገዙ ከለዉ ዴንቨር ድማ ብትላዕሊ ኮይኑ እታ ዝተዳለወት ናይ ፖላይስ መኪና ናብቲ ባንክ ንኽትኣቱ ኣብቲ ቅድሚ ባንክ ጠጠው ከም ዝበለት ይርኢ ፓሌርሞ ድማ ንፕሮፌሰር ቀጻሊ ዝገብሮ ነገር ንኽሓቶም ናብ ፕሮፌሰር ደው ኢሉ ንፕሮፌሰር ዋላ እኳ እንተሓተቶ ፕሮፌሰር ግን ንቑርብ ጊዜ ሰንቢዱ ድሕሪ ምጽናሕ ካብቲ ተንበርኪኹ ዝነበረ ተሲኡ ንፓሌርሞ ድሕሪ ሕጂ እዚ ንሕና ንገብሮ ዘለና ስርቂ ይኮነን ንናይ ስፔን መንግስቲ ንዋግአሉ ውግእ ኢሉ ነግሮ ቀፂሉ ድማ ንልዝቤን ማለት ንሕና ብንፈልጣ ንራኬል ከም ዝቐተልዋ ይነግሮ ፓሌርሞ ድማ ንፕሮፌሰር ንናይሮቢ ድማ ብስናይፐር ጌሮም ሃሪሞም ኣለዉ ኢሉ ይነግሮ ኣብዚ ግዜ እዚ ፕሮፌሰር ህይወትኩም ንምድሓን ኩሉ ትኽእልዎ ነገር ግበሩ ኢሉ ይእዘዞም ፓሌርሞ ድማ ንፕሮፌሰር ንስኻ ሓላፊየይ ብምዃንካ ኩርዓት እዩ ዝስምዐኒ ኢልዎ ነቶም ዝመፁ ዝነበሩ ፖላይስ ንምውጋእ እንዳጎየዩ ናብ ሄልሲንኪ ይኸዱ ንሄልሲንኪ ድማ ፖላይስ ናብ ዝባንክ ክኣትዉ ስለ ዝፍትኑ ዘለዉ ሕጂ ኼድና ክንከላኸል ኣለና ኢሉ ዋላ እኳ እንተነገሮ ሄልሲንኪ ግን ንፓሌርሞ ናይሮቢ ከምዚ ኢላ ኮላ ገዲፈያ ክኸይድ ኣይክእልን እየ ይብሎ ኣብዚ ግዜ እዚ ድማ ቶክዮ ኣብ ክንዲ ሄልሲንኪ ኣነ ክኸይድ ኢላቶም ምስ በዓል ፓሌርሞ ክትከይድ ኮላን ኣርብጂ ሒዛ ድማ ናብ ታሕቲ ወሪዳ ነታ ኣርብጂ ከተዳልዋ ኮላን እቲ ናይቲ ባንክ ማዕፆ ክሳብ ዝኽፈት ድማ ተዳልያ ክትፅበ ኮላን ንሪኣ ኣብ ተመሳሳሊ ግዜ ርዮ እውን ኣርብጂ ሒዙ ናብቲ ታሕቲ ይመፅእ እሞ ነታ ኣርብጂ ኣዳልዩ ኣብ ጎኒ ቶክዮ ኮይኑ ክልቲኦም እቲ ናይቲ ባንክ ማዕፆ ክሳብ ዝኽፈት ተዳልዮም ክፅበዩ ከለዉ ንሪኦም ኣብዚ ግዜ እዚ ድማ እታ ብፖላይስ ዝተዳለወት መኪና ናብቲ ባንክ ንኽትኣቱ ናብቲ ባንክ ክትቀርብ ኮላን ኣብቲ ውሽጢ ባንክ ድማ ዴንቨር ነቲ ናይቲ ባንክ ማዕፆ ክኸፍቲ ከሎ ፓሌርሞ ድማ ንበዓል ቶክዮ ንኽትኩሱ ክእዝዞም ከሎን ቶክዮን ርዮን ድማ በቲ ሒዞሞ ዝነበሩ ኣርብጂ ገይሮም ተኪሶም ድማ ነታ መኪና ሙሉእ ብሙሉእ ከቃጽልዋ ከለዉ ንሪኦም ብድሕሪ እዚ ድማ ስርሖም ብዓወት ስለ ዝፈጸሙ ነቲ ናይቲ ባንክ ማዕፆ ክዓጽውዎ ከለውን ኮነሬል ታማዩ ድማ በቲ ዝተፈጥረ ነገር ብጣዕሚ ሰንቢዱ ፈዚዙ ክተርፍ ከሎን ኣብታ ውሽጢ ዝተቓጸለት መኪና ዝነበሩ ወተሃደራት ድማ ካብታ መኪና ተቓጺሎም ክወፁ ከለውን ኣብቲ ውሽጢ ባንክን ኣብቲ ናይ ምርመራ ቦታን ድማ ንንውሕ ዝበለ ግዜ ጸጥታ ክኸውን ከሎ ንሪኦ ብድሕሪ እዚ ፊልምና ናብ በዓል ስዋረዝ ይወስደና እሞ ስዋረዝ ንራኬል ኣሲርዋ ሒዝዋ ክኸይድ ከሎ ንሪኦ ራኬል ኣይሞተትን ማለት እዩ ብኸመይ ትብሉ እንተሃሊኹም ድማ ንስዋረዝ ራኬል ኣብቲ ውሽጢ ገዛ ከም ዘላን ምስ ፕሮፌሰር ድማ ትዛረብ ከም ዘላን እታ ሰበይቲ ምስ ነገረቶ ስዋረዝ ናብቲ ውሽጢ ገዛ ቅድሚ ምእታው ንኣሊስያ ራኬል ከም ዝረኸብዋን ምስ ፕሮፌሰር ድማ ትዛረብ ከም ዝነበረትን ስለ ዝነገራ እዛ ተንኮለኛ ዝኾነት ኣሊስያ ድማ ፕሮፌሰር በታ ሞባይል ይሰምዕ እንተሃልዩ ፈሊጥኩም ንራኬል ከም ዝቐተልኩም ኣምሲልኩም ፕሮፌሰር ከም ዝሰምዕ ግበሩ ወይላ ነጊራቶም ነይራ ስዋረዝ ድማ ከምቲ ዝተኣዘዞ ገይሩ ንፕሮፌሰር ራኬል ከም ዝሞተት ከም ዝሓስብ ገይርዎ ማለት እዩ ኣብዚ ግዜ እዚ ድማ ቶክዮ ብትረኻ መልክዕ እቲ ውግእ ኣብዚ ተጀሚሩ ኢላ ትዛረብ ዝኸበርኩም ተኸታተልቲ ናይዛ ፊልም ማኒስት ምዕራፍ 3 ኣብዚ ትውድእ ኣብ ቀጻሊ ብምዕራፍ 4 ክሳብ ንረኸብ ብድሓን ጽንሑ